ዝኸበርክንን ዝኸበርኩምን፣ ንሓርበኛ ህዝቢ ኤርትራ ኣብ ውሽጥን ዓለምን ምስ ፈተውቱ ተቓለስቲ ህዝብታት ዓለም ዮሃና። ዓመት ዓመት ነዛ ዕዝዝቲ ዕለት ንምዕራግ ኣብ ዝተፈላለየ ከባቢታት ዓይነታዊ መሰናድኦታት ንዝወደቡን መልእኽትታት ዮሃና ንዝለኣኹ ፈተውትን ልዑል ምስጋና። ብቕያ መኸተ ሓርነታዊ ቃልስን መስዋእትን 50 ዓመታት ጥራይ ዘይኮነ፣ ኣብዘን ዝሓለፋ 35 ዓመታት ኣንጻር ዝተፈላለየ ተጻብኦን ሸርሕታትን መጥቃዕትን ኣብ ምክልኻል ዝተኸፍለ መስዋእቲ ምስ ጥሙር ልምዓታዊ ተጋድሎ ደሚርካ ክረአ እንከሎ፣ ዓመት ዓመት ዝዝከር በዓል መለክዒ ጉዕዞን ገስጋስን ተልእኾ ሃገራዊ ህንጸት ወለዶታት እዩ። ናጽነትና፣ ናጽነትን ልዑላውነትን ውህደትን ክብሪ መሬትን ብዘላቕነት እናሰሰነ ዝምዕብል መስርሕ ስለ ዝኾነ፣ ትማል ኣበይ ኔርና፣ ሎሚ ኣበይ ኣለና፣ ንመጻኢ ኸ እናበልና ምስ ነብስና እንተሓታተሉ ኣጋጣሚ እዩ። ገስጋስና ብወድዓውነት እናገምገምና፣ ካብ ተመክሮታትና እናተማሃርና፣ ኣድማዕነት ስራሕና ከነወርጽጽ ዝድርኽ እዩ። ሓበንን ክብርን ንህዝቢ ኤርትራን ሰማእታቱን። ሃገራዊ ወይ ዘቤታዊ ኩነታትናን ምዕባሌኡን ካብቲ ባዕልናን ህዝቢ ዓለምን ሃንቀው ንብሎ ርትዓዊ ኣህጉራዊ ስርዓትን ዞባዊ ምክብባርን ርግኣትን ምትሕግጋዝን ራህዋን ጥምረትን ሽርክነት ተነጺሉ ስለ ዘይረአ፣ ዓለማውን ዞባውን ምዃኑ ብወድዓዊ መወከሲታትን ተዛማድነትን ክንፈልጦን ክንርድኦን ግቡእ ዕማም እዩ። ዝኸበርክንን ዝኸበርኩምን፣ ምስ ፍሉይነቱን ርዱእ መድረኻዊ ሚዛን ኣሜሪካን ኣብ ናይ 34 ናጽነት ኣጋጣሚ ዳግማይ ምምላስ ትራምፕ ናብ ጻዕዳ ገዛ ከም መእተዊ ንባብ ሓደ ማዕዶ መበገሲ ፖሊሲታቱን ኣከያይድኡን ዝገድፎ ኣሰራትን ብኣጋ ምቕማርን ዕቱብ ዕዮ ገዛን ዘድልዮ ምዃኑ ጠቒሰ ነይረ። መገምገሚ መወከሲታት ሰሪዕካ፣ መርትዖታት እናዋህለልካ፣ ኣመስሪሕካ ምንባብ ከም ቅጥዒ ኣብ ምሓዝ ግን ትተርእዮ ከቢድን ዝተሓላለኸን ስለ ዝኾነ፣ ህዉኽ መደምደምታታት ካብ ምሃብ ዝያዳ ትዕግስቲ ዝሓትት እዩ። ንእዉጅ ጭርሖ ማጋ ትራምፕን ትርጉሙን ንምድህሳስ መፈልፈሊ ርእስታት ሰሪዕካ፣ ሃብቲ፣ ኢንዱስትርያዊ ውጽኢት፣ ቴክኖሎጂያዊ ጸብለልትነት፣ ወተሃደራዊ ሓይሊ፣ ክሊ ጽልዋ ወዘተ፣ ኣብ መቓን ታሪኻዊ ኣመጻጽኣ ኣሜሪካ፣ ኣውራ ኣብ መዋእል ዝሑል ኲናትን ናይ ዝሓለፈ እንኮ ቀጽራዊ መዋእል ዕንደራን ሰኲዕካ፣ መጻኢ ኣመታቱ ንምፍላጥ ወይ ንምርዳእ እዋናዊ ኣገዳስነት ኣለዎ። ኣብ ቁጠባ፣ ኣብ ባህርያዊ ጸጋታት፣ ልዕሊ ኩሉ ኢንዱስትርያውነትን ምምስራሕን ድለባ ክብርን እንተወሲድና፣ ኣባኻኒ ባጀታዊ ዝርወት ተኸታተልቲ ምምሕዳራት ዋሽንግቶን ኣብ ርእሲ ዘዋህለሎ ዕዳታት፣ ብስሱዕ ቅኒት ዓብልል ገብት ኣጋጣሚታት ታሪኽ ብዝፈጠረሎም ዕድል ዝተኸልዎ ቁጠባውን ማላውን ሃይመና ወይ ዕብለላ መዝሚዞም፣ ከም ናትና ሓንጎልን መሃዝነትን የለን፣ ካልኦት ክቐድሑ ጥራይ እዮም ዝኽእሉ ዝዓይነቱ ኣጉል ብሂል ሒዞም፣ ንትሑት ተኸፋሊ ጉልበትን ጸዓትን ኣህላኽነትን ካልኦት ክምዝምዙ ምእንቲ፣ ኣውራ ኣብ ድሕሪ ምኽታም ዝሑል ኲናት ዝዓብለለ ስነ ሓሳብ ሳግም ዘኸተሎ ስትራተጂያዊ ቁጠባዊ ምምዝባል ቀሊል ኣይነበረን። ዓሚ ዝጠቐስክዎ ዘጋልብ ዝነበረ ዕዳ 30 ትሪልዮን ዋሽንግተን ሎሚ ናብ 40 ትሪልዮን ይዓርግ ምህላዉ ቀሊል ምስክር እዩ። ትራምፕ ነቲ ሓደጋን ምንቁልቋልን ምእማኑ ኣወንታዊ እዩ ክበሃል ዝከኣል እኳ እንተኾነ፣ መፈወሲ ኢሉ ዝኽተሎ ዘሎ ስጉምትታት፣ ወጻኢታት ምጽልጻል፣ ዝሳገመ ኢንዱስትሪታትን ወፍርን ምስሓብን ምምላስን ምጥያስን፣ ቀረጽ ምዕባይ፣ ዘቤታዊ ግብሪ ምንካይ፣ ምግባት ዘይርከብ ማዕድናት፣ ሓይሊ ምውጥዋጥን ምህዳድን፣ ጽዑቕ ወፍርን ዘመተን እውን ኣብ ዲፕሎማስን ፕሮፓጋንዳን ወዘተ ክሰርሕ ይኽእል ዶ? ኣበይ? ምስ መን? ቴክኖሎጂያዊ ጸብለልትነት፣ AI ሓዊስካ ዕሙቕ ዝበለ መመዛዘኒ ዳህሳስ ዝሓትት እኳ እንተኾነ፣ ዛጊት ንናይ ዋሽንግተን ብልጫታት ዝእምት ኣንፈታት የለን። ወተሃደራዊ ጉልበት ከ እንተበልና፣ ፈርካሽ ቁመና ናቶ ከም መርኣያ ከይወሰድካ፣ ብመጀሃሪ ቲያትሮታት፣ ታህዲዳት፣ ንኣሽቱ ንዝበሃሉ እናደሓካን እናቐተልካን፣ ብዝሒ ኑክሌራዊ ኣጽዋር፣ ዕንዝራታት ወይ ድሮናት፣ ሚሳይላት ጥራይ ዝልካዕ ኣይኮነን። ናይ 20 ዘመንን ህልውን ወተሃደራዊ ታሪኻት ምስክር እዩ። ክሊ ጽልዋ እንተበልናኸ፣ ኣብ ዝሓለፈ ዓመት ተፈንዮም ዘለዉ ባሉናት ግሪንላንድ፣ ካናዳ፣ ሜክሲኮ፣ ኩባ ወዘተ ባህርያዊ ሃብቲ ድዩ፣ ጂኦግራፍ ድዩ፣ ክሊ ጽልዋ ድዩ፣ ንዝና ድዩ? ሳዕቤናቱ ኸ እንታይ ክመስል ይኽእል? ናይ ብሓቂ ንምርድኡ ኣዝዩ ጸጋሚ ስለ ዝኾነ፣ ገምሪ ዘይብሉ ዓቕሊ ዝሓትት እዩ። ዝኸበርክንን ዝኸበርኩምን፣ ኪኖ ባሉናት ካብ ናይዚ ዝሓለፈ ዓመት ኣቓልቦ ዝስሕብ ጉዳያት ናይ ቬነዝዌላን ኢራንን ኣብነት ምርኣይ ሕማቕ ኣይኮነን። ኣብ ኣሜሪካታት ዝጸንሐን ዘሎን ዕዳጋታት ሓሺሽ ወይ ድራግ ነዊሕ ዛንታ ዘለዎ እዩ። ቬነዝዌላ ኣበይ ትስራዕ? ማዱሮኸ እንታይ ተራ ነይርዎ? ብኣህጉራዊ ሕጊ ክኽሰስ ዝኽእል እንተ ነይሩ፣ ስለምንታይን በየናይ ሕጋዊ ቅጥዕን ጻዕዳ ገዛ በይናዊ ናይ ምቕያድ ስጉምቲ ክወስድ ይኽእል? ናይ ኣማን ቬነዝዌላ ንናይ ኣሜሪካ ሃገራዊ ድሕነት ስግኣት ድያ? ብኸመይ? ማዱሮኸ ከም ውልቀ ሰብ ንሃገራዊ ድሕነት ኣሜሪካ ስግኣት ነይሩ ድዩ? እቲ ስርሒት ዝተኻየደ ስርሒት ንምቕያድ ንኻልእ ኣጀንዳታት ምስምስን ገንሸልን ድዩ ነይሩ? መልስታት ክሳብ ዝርከብ ገምሪ ዘይብሉ ዓቕሊ። ኢራንከ? ኑክሌራዊ ፕሮግራም ኢራን ኣብ ፈለማ 70ታት ኣብ ዘመነ ሻህ ዝጀመረ እዩ። ብናይ መን ደገፍን ምትብባዕን ናቱ መልሲ ኣለዎ። ድሕሪ 1979 ከመይ ኢሉ ከም ዝማዕበለ እውን ነዊሕ ዛንታ እዩ። ምስዚ ኣብ ልዕሊ ኢራን ተኣዊጁ ዘሎ ኲናት ግን ክምለሱ ዘለዎም መባእታውያን ሕቶታት ኣለዉ። ኑክሌራዊ ፕሮግራማት ዘለወን ሃገራት መነመን እየን? ኑክሌራዊ ኣጽዋር በብዓይነቱ ዘለወንን ዘማዕብላን ሃገራት መነመን እየን? ኑክሌራዊ ኣጽዋር ዝውንናን ዘማዕብላን ሃገራት በየናይ መሰል ወይ ብናይ መን ፍቓድ? ወሃብቲ ፍቓድ እንተልዮም ከኣ እንታይ መሰል ወይ ሓለፋ ስለ ዘለዎም? ንምንታይ ኢራን ንበይና ትኽልከል? ናይ ኣማንከ ኢራን ስግኣት ኣሜሪካ ድያ? ኣሜሪካ በይናዊ መጥቃዕቲ ክትወስድ ከ እንታይ ሕጋዊ ሓለፋ ኣለዋ? ሁርሙዝን ምዕጻውን ከም ሳዕቤን ክንዲ ምርኣይ፣ ንኣህጉራውን ዞባውን ርግኣት ተዛማድነት ዘለዎም ጉዳያት ኣልዒልካ ምጽማድ ዝሓትት እዩ። ስሕታን ቅማረ ወይ ሚስካልኩሌሽን ዝደፍኦ ስትራተጂያዊ ከም ዝነበረ ግን ኣየማትእን። ከም ርዱእ ወይ ምስ ርዱእ ሓደጋታቱ ኸኣ ደው ክብል ዘለዎ ወይ ዝግብኦ እዩ። ዝኸበርክንን ዝኸበርኩምን፣ ሕልፍ ሕልፍ ኢለ ዝበልክዎም ምስ ምምጻእ ትራምፕን ዝኣወጆም ፖሊሲታትን ዝወሰዶም ስጉምትታትን ኣውራ ኣብዚ ካልኣይ እግሩ ንጻዕዳ ገዛ ዝኣተወሉ ናይ ዓመትን መንፈቕን ፍጻሜታት እዩ። ገና 2 ዓመትን መንፈቕን ተሪፉ ኣሎ። ትራምፕ ሒዝዎም ዝጸንሐ ጉዳያት ብኸመይ ኮን ይምዕብሉ ይኾኑ? ምስ ኤውሮጳ፣ ቻይና፣ ሩስያ፣ ህንዲ፣ ማእከላይ ምብራቕ፣ እስያ፣ ላቲን ኣሜሪካ፣ ኣፍሪቃ፣ ሃገራት ብተናጸልን ብእኩብን ኣብ ነንበይኖም ኣርእስታትን ጉዳያትን ግዜን ብኸመይ ይጸምዱ? ድምር ውጽኢታት ናይ መጻኢ 30 ኣዋርሕ ከ እንታይ ክኸውን ይኽእል? ራዳራት ኣዋዲድካ ሰዓት ሰዓት ምክትታል ኣብ ቦትኡ እንከሎ፣ እንታይ ናጻ ኣማራጺ ክሕሰብ ይከኣል ኢልካ ምትንታን እዩ። ኣብዚ ከይተጠቕሰ ክሓልፍ ዘይብሉ፣ ትራምፕ ምንቃፍ ንበይኑ ኣኻሊ ኣይኮነን። እቶም ኣበራት እናረኣዩ ዘሳስዩ ዘለዉ ኸ ኢልካ ምሕታት እውን ኣሎ። ካልእ ክጉሰ ዘይብሉ እውን ንትራምፕ ክጠብሱን ከጋግዩን ህርድግ ዝብሉ ጸለውቲ ኢና ዝብሉ ከም ዘለዉ እውን ክርስዕ ኣይግባእን። ብዓቢኡ ሓያላንን ዘይሓያላንን ዘንቅልዎ ኣጀንዳታት ብኸመይ ይጸልወና ዝብል መልሰ ግብራዊ ትሕጃታት ዘይኮነ፣ ብንጡፍ ተበግሶ ኣብ መሰረታውያን ክብርታት ዝተነድቀ ሓሳብን ስትራተጂን ቀይስካ ምግስጋስ መተካእታ የብሉን። ካብ ህዝብታት ዝላደዩሉ ብሉይ ኣህጉራዊ ስርዓት ምውጻእ ግድነት እምበር ሕርያ ኣይኮነን። ሓራ ዕዳጋታትን ንግድን ዘይብሉ፣ ርትዓዊ ምምቕራሕ ሃብትን እቶትን ዘይብሉ፣ ናይ ሓረጣን ገምርን ዝምታን ዓሎቕን ፊናንስያዊ ትካላት ዘመሓድሮ፣ ብኽሳራ ዝረብሕ ዝምታ ባዶ ድምር፣ መቐጸልታ ባርነትን መግዛእትን ዝኾነ ብሉይ ስርዓት ክእለ ኣለዎ። ሓድሽ ናይ ርትዕን ፍትሕን ኣህጉራዊ ስርዓት ምምጻእ ከኣ ዘይውንዘፍ ተልእኾ ደቂ ሰብ እዩ። ዘሎናዮ መዋእል ካብ ዝጸንሐ ብሉይ ኣህጉራዊ ስርዓት ናብ ሓድሽ ኣህጉራዊ ስርዓት መሰጋገሪ ስለ ዝኾነ፣ ሓድሽ ምህዞ እኳ ተዘይብሉ፣ ከም መቐጸልታ ክብርታት ወይ ቫልዩስ ሓርነታዊ ቃልሲ ህዝቢ ኤርትራ ንመዘኻኸሪ ኣብ ናይ ሕቡራት ሃገራት 80 ዘቕረብናዮ ክሰፍሕን ክህብትምን ዝኽእል ንመርሓ ጎደና ዝሕግዝ ሓሳብ ከምዚ ዝስዕብ እዩ ነይሩ። ደቂ ሰብ ቁጠባዊ ጸጋታቶምን ምህርቲ ስርሖምን ብርትዒ ወኒኖም ሃብቲ ዘኻዕብትሉ ኣብ ዘላቒ ናይ ወለዶታት ዕብየትን ራህዋን ክጓዓዙ፣ ራህዋን ዕብየትን ንምውሓስ ሰላምን ርግኣትን ምንጋስ፣ ሰላምን ርግኣትን ምንጋስ ርትዕን ፍትሕን ምርግጋጽ፣ ዝሰፍሐ ዞባውን ኣህጉራውን ሰላምን ምርግጋእን ሓባራዊ ዕብየትን ንምድራዕ ከኣ ሓድሕድ ምክብባርን ምምልላእን ጥምረትን። ነዞም መባእታውያን መትከላት ሃንቀውታ ደቂ ሰብ ዝእዝዝ ሕጋዊ ፈጽምን ቅርጽን ኣልያን ወይ ቅርጺ ወይ ሜካኒዝም ምትካል እዩ። ኣብ ምእላይ ዝበለየ ስርዓትን ምውዳድ ሓድሽ ስርዓትን ንደቂ ሰብ ብሰፊሑ ዝምልከት ይኹን እምበር፣ ካብኡ ናብኡ ነቲ ኣብ ፍልማዊ ቁጠባዊ ዕንጋሎ ዝነብር ዘሎ ዝተዋሰነ ቀዳማይ ግዳይ ባዶ ድምር ዝኾነ ህዝብታት ኣፍሪቃ ዝምልከት እዩ። ስለዚ ኸኣ እዩ ኣፍሪቃን ዝተፈላለየ ክፍለ ዞባታቱን ኣብ ውሽጢ እቲ ሰፊሕ ዓለማዊ መድረኽ ናቱ ተመላላኢ ስትራተጂ ነዲፉን ውጥናት ኣርቂቑን ክቃለስ ዘለዎ። ካብ ውድብ ሓድነት ኣፍሪቃ OAU ናብ ሓድነት ኣፍሪቃ AU ዝተሰጋገረሉ ቀንዲ ምኽንያት ከኣ እዚ እዩ ነይሩ። ሓድነት ኣፍሪቃ ማዕረ እቲ እዋን ዝሓቶ ተልእኾ እንተዘይደይቡ ተዛማድነት ኣይክህልዎን እዩ። ስለዚ ኸኣ እዩ ኣብ ውሽጢ ኣፍሪቃ ዝህልወና መኸተ ምሕዝነት ክነጥፍን ክሕይልን ዝግባእ። ካብኡ ናብኡ ዓሚ እኳ ካብቲ ጎደቦና እንብሎ ተፋሰስ ኒልን ቀርኒ ኣፍሪቃን ቀይሕ ባሕርን ወሽመጥን ኣብ ናይ ሱዳንን ኢትዮጵያን ብፍሉይ ሓበሬታ ጠቒሰ ነይረ። ዓለማዊ ተኣፋፍነት ናይቲ ጎደቦ ምስዚ ሕጂ ኣብ ህርሙዝ ተኸሲቱ ዘሎ ቅልውላው ዝያዳ ጎሊሑ ስለ ዘሎ፣ ክንክተሎ ዝጸናሕና ናይ ዝኾነ ዓለማዊ ይኹን ዞባዊ ሓይሊ እየ ዝብል ወገናት ጣልቃ ምትእትታው ዘይብሉ፣ ብውዕል ሃገራት ጎደቦ ዝቖመ ናይ ሓባራዊ ድሕነት ወይ ኮሌክቲቭ ሰኪሪቲ ኣልያ ወይ መካኒዝም እንተዘይኮይኑ፣ ዝኾነ ካልእ መተካእታ ዘራያት ከም ዘየዋጽእ ዳግም ተነጺሩ ኣሎ። ብዕቱብ ክጻረሉ ኸኣ እዋኑ እዩ። ዝኸበርክንን ዝኸበርኩምን፣ ብቐረባ ንርእዮ ክፋል ናይቲ ጎደቦ ግን ንርዱእ ግብራዊ ኣገዳስነቱ ቀርኒ ኣፍሪቃ እዩ። ኣብ ዝሓለፈ ናይ ናጽነት ዓመታት ርግኣት ናይቲ ዞባ ንልምዓት ምእንቲ ክዋደድ ካብ ኢጋድ ናይ ምድረ በዳ ናብ ኢጋድ ናይ ልምዓት ንምስግጋርን ንምሕያልን ዘካየድናዮ ጻዕሪ ኣይተዓወተን። ኣብ ሶማልን ኢትዮጵያን ሱዳንን ደቡብ ሱዳንን ዘሎ ኩነታት ኣዝዩ ኣሰካፊ እዩ። ዝያዳ ኣቕልቦን ስራሕን ከም ዝሓትት ከኣ ጎሊሑ ኣሎ። እቲ ጉዳይ ግን ሽግር ወይ እቶም ሽግራት እንታይ እዮም? ብዝርዝርን ብዕምቆትን ክዝረበሉ ዝከኣል እኳ እንተኾነ፣ ብሓፈሻዊ ተመሳሳሊ ባህርያት ክረአ እንከሎ፣ ብድሆታት ህንጸት ሃገር እዩ ተባሂሉ ክጣለል ዝከኣል እዩ። ቀዳማይ፣ ቁልቁላዊ ምትፍናን ወይ ቨርቲካል ፖላራይዜሽን ሕብረተሰባትን ዜጋታትን እዩ። ክንዲ ናይ ዜግነት ሃገር ምህናጽ ብዝተፈላለየ ኣስማት፣ ኤትኒክ፣ እንዳ፣ ሃይማኖት ወዘተ፣ ሕብረተሰብ ብጽልኢ ኣተፋኒንካ ክሳብ ምቅትታል ምዕራጉ። ካልኣይ፣ ስርዓት መሳፍንቲ ኲናት ወይ ሚሊሻታት ከም መተካእታ ልኡላውያን ትካላት ምኹስኳስ። ሳልሳይ፣ ኣዝዩ ብኩል ወይ ኮራፕት ባህሊ ስርቂ ምስሳይ። ራብዓይ፣ ዝኸፍአን መጋደድን ናይ ወጻኢ ምትእትታውን ምእዙዝነት ንኽድምና ግዳማዊ ረብሓታትን እዩ። ኣብ ዝርዝራት መጠናዊ ፍልልያት ክህሉ ዝኽእል፣ ብሓፈሻዊ ኣመዳድባ ግን ብቐንዱ ክፍወስ ዘለዎ ቅልውላዋት እዩ። ከም ግብራዊ ቅድመ ኩነት ግን ናይ ወጻኢ ምትእትታዋትን ምወላን ከቋርጽ ግድን እዩ። ዝኸበርክንን ዝኸበርኩምን፣ ናብ ዘቤታዊ ጉዳይ ክንመጽእ፣ ኣብ ናይ ዝሓለፈ ዓመት ጽምብል ንልምዓታዊ መኸተና ኣብ ዝተፈላለየ ግንባራትን ጽላታትን እንተላይ ቀዳምነታትና ሓፈሻዊ ኣመት ሂበ ነይረ። እቲ ኣምር ሓድሽ እኳ ተዘይኮነ፣ ብቐንዱ ናይ ህዝብና መነባብሮ ብቐዳምነት ናይ ዝተዋሰነ ከባቢታት፣ ብዓቢኡ ንሓዋሩን ግን ካብ ቁጠባ ዓንጋሎ ዘጋላግለና፣ ኣፍራይነትና ዘሐይልን ምህርትና ብዘላቕነት ዘኻዕብትን፣ ናብ ብሉጽ ምምስራሕን ድለባ ክብርን ምስናዕን ኢንዱስትሪያውነትን ብሉጽ ኣገልግሎታትን ዘሰጋግር ምእንቲ ክኸውን እዩ። ኣብ ቁጠባ ከይተሓጽረ ዲፕሎማስያውን ሓበሬታውን ግንባራት እውን ዘጠቓለለ እዩ። ማልን ቴክኖሎጂን እውን ምስ ዝኽሰት ዘሎ ዕድላት ገፊሕን ዘላቕን ሽርክነታት ኣቃሊልና ዘይንርእዮ ዕማም እዩ። ብተደጋጋሚ ከም ዝግለጽ ግን ወሳኒ ሓይሊ ሰፊሕ ተሳታፍነት ህዝብን ብዝሕን ዓይነትን ሞያውያንን ክኢላታትን መንእሰያት ምስ ኣብ ወጻኢ ዘለዉ ሓርበኛታት ዜጋታትና ኣወሃሂድካ ሲነርጂን ዘላቕነትን ምርግጋጽ እዩ። በቲ እንብህጎ ናህሪ ክንግስግስ ግን ፕሮግራማትናን ውጥናትናን ዳግም ምኽላስን ምጽፋፍን ምጉስጓስ ጸጋታት ከነዕቢ ስለ ዘለና፣ ኣብ ዓመት 2026 ሰገጥ ምባል ኣይሰኣንን እዩ። ናይ ጽርግያታትን መጓዓዝያን ፕሮጀክታትና ከምቲ ዝተነድፎ ክዓቢ እዩ። ናይ መንበሪ ኣባይቲ ሰፊሕ መደባት እውን ማዕረ ማዕሪኡ ክድረኽ እዩ። ናይ ማይን ኤሌክትሪክን ኣገልግሎታት ምስፋሕ ፕሮጀክታት ምድንዋይ ቀረብ እንተዘይኮይኑ፣ መበጋገሲ ኣብዚ ሒዝናዮ ዘለና 2026 ክዝርጋሕ እዩ። ኣብ ማሕበራዊ ኣገልግሎታት ቀዳምነት ትምህርቲ፣ ኣብ ማሕበራዊ ኣገልግሎታት ቀዳምነት ትምህርቲ ብሰፊሕ ህዝባዊ ደገፍ ካብ ቅድመ ትምህርቲ ዝብገሱ ፕሮግራማት ቀዳማይ ድርኺት ክግበረሎም እዩ። ዓቢ ትጽቢት ከኣ ኣሎ። ምስፋሕ ዓይነታዊ ኣገልግሎት ጥዕና እውን ዓቢ ትጽቢት ዝግበረሉ ዘሎ ጽላት እዩ። ውፉይን ጻዕረኛን ህዝቢ ጥራይ ዘይኮነ፣ ተባዕን ጽኑዕን ተጸማምን ህዝቢ ስለ ዘሎ፣ ኣብ ኩሉ ልምዓታዊ መኸተ ህንጸት ሃገር ከኣ ዘይፍለ ሓይልታት ምክልኻል ከም ዲናሞ ሕመረትን ድርዒ ጠረፍን ስለ ዘሎ፣ ሓበን ይልበስ። መሰናኽላት እንተለዉ እውን ስክፍታ የለን፣ ቅሰኑ። ጽንዓትና ናይ ኣማን ዋሕስና፣ ናይ ጽንዓት መምህራንና ዝኾኑ ሰማእታት ይኽበሩን ይዘከሩን። ዓወት ንሓፋሽ።